ሞያ ሕክምና መቸም ከምቲ ኩላትና እንፈልጦ ዓቢ ሓላፍነት ዘሰክም ሞያ እዩ። እቲ ምንታይ ምስ ህይወት ሰብ ምትእስሳር ስለ ዘለዎ፣ ህይወት ሰብ ድማ ብቐሊሉ ክትሓልፍ ስለ ዘይብላ፣ ንዕኡ ንኽትፍውስን ካብ ዝኾነ ሕማማት ክትከላኸለሉን ድማ ሞያ ሓላፍነት ስለ ዝወሃበካ ማለት እዩ። ኣብዚ ሞያ እዚ ዝነጥፍ በዓል ሞያ ድማ ዝያዳ ሓላፍነት ተሰኪሙ ግዜኡ ብዝግባእ ኣመሓዲሩ ክነጥፍ ስለ ዘለዎ ዝያዳ ሓላፍነት ዘለዎ ኮይኑ ይስምዓኒ። ንሕጂ ኣብ ንኡስ ዞባ ዓዲ ዃላ ዝርከብ ኣንመታዊ ሓኪም ማለት እዩ። ግዜኡ ብዝግባእ ኣመሓዲሩ ሞይኡ ዘሰክምኖ ሓላፍነት ፈሊጡ ብዝግባእ ሰብ ኣብ ምግልጋል ዝርከብ ዘሎ ናባኹም ከነብሎ ኢና። ፍጹም ክፍለማርያም ብኸም ዝስዕብ ዳሂስዎ ኣሎ፣ ብሓባር ንከታተሎ። ኣደ ማለት ከኣ ብርሃን ማለት እዩ። ኣደሲ ኣንኳይ ዶ ንገዛ ንኩሉ ግዜ ክትፍለየካሲ ገሻ በፂሓ ንክትመፅእ ከማን ክንደይ ኢኻ ትስቀ። ቆልዓ ኣብ ደገ እዩ ዝኸውን። መፅያ ዶ ደይ፣ መፅያ ዶ ደይ እንዳበለ እዩ ቆልዓ ዝከላኸላ። ሕጂ እንታይ ማለት እዩ? እንድሕር ደኣ ከም ንገብር ኮይና ጥዕይቲ ኣደን ጥዑይ ዕሸልን ካብ ምግልጋል እንታይ ንገብር ኣለና ማለት እዩ? ከምቲ ዝድለ ኣይንዕወትን ኣለና ማለት እዩ። ፍቕረ ታፈረ ኣብ ከተማ መንደፈራ እዩ ተወሊዱ ዓብዩ። ኩሉ ዓይነት ትምህርቲ ኣብኡ ድሕሪ ምዝዛም ኣብ ዝተፈላለዩ ቦታታት ንህዝቢ ንጡፍ ኣገልግሎት ካብ ዝህቡ ዘለዉ ብዙሓት ሓደ እውን እዩ። ኣብዚ ሕጂ እዋን ኣብ ሆስፒታል ዓዲ ዃላ ኣብነታዊ ሓኪም ብምዃን ኣብ ንጡፍ ስራሕ ይርከብ ኣሎ። ሓፈሻዊ ንጥፈታት ስርሑ እንታይ ይመስል? ምስ ኣብነታዊ ሓኪም ፍቕረ ታፈረ ሓቢርና ንጽናሕ። ካብኡ ናይ ትምህርቲ ዕድል ብኣሶሽየት ነርስ ኣብ ዞባ ጋሽ ባርካ ካብ 1998 ክሳብ 2013 ሰሪሐ ማለት እዩ። ካብኡ ናይ ትምህርቲ ዕድል ረኺበ ብነርስ ሞልዳን ካብ 2013 ክሳብ 2016 ኣብ ኣስመራ ተማሂረ ማለት እዩ። ካብ 2017 ክሳብ ሕጂ ሰዓት ከዓኒ ኣብ ሆስፒታል ዓዲ ዃላ ከም ነርስ ሞልዳን ኮይነ እሰርሕ ኣለኹ ማለት እዩ። ሞያ ይዕበ ይንኣስ ዝኾነ ይኹን ሰብ ዝውንኖ ናይ እተሰርሖ ስራሕ ክእለት እዩ። እዚ ብትምህርቲ፣ ብልምዲ ወይ ብተመክሮ ዝምዕብል ሞያ ንዝተፈላለዩ ክእለታት ወይ ጥበባት እዩ ዘጠቓልል። ኣብዚ ምናልባት ዕድለኛ ብምዃን ንዘለካ ዝንባለ ብምልላይ ከም ቀዳማይ ሞያኻ ምስ እትሕዞ ኣብቲ ሞያ ዘለካ ኣድማዕነት መዳርግቲ ኣልቦ እዩ። እዚ ሞያዊ እውን ናብዚ ሞያ ክኣቱ ከሎ ባህጊ ነይርዎ እዩ። እወ፣ ማለት ሕጂ ናይ ሕክምና ደስ እዩ ዝብለኒ። ብተፈጥሮይ ንሰብ ክሕግዝ ደስ ስለ ዝብለኒ ናይ ሕክምና ሞያ ብጣዕሚ እዩ ደስ ዝብለኒ፣ ይፈትዎ እየ። ካብ ቀደመይ ደስ ዝብለኒ። እወ። ልክዕ ካይኻ እወ። ኣቲኻ። ዋላ ገዛውትና እውን ጥቓ ሆስፒታል ስለ ዝነበረ ስኢልና ሕሙማት ክንርኢ ገለ ክንከይድ ከለና ሓውዮም ክኸዱ ከለዉ ገለ ደስ እዩ ዝብለኒ። ዝኾነ ሞያዊ ነቲ ዝነብረሉ ዘሎ ሞያ ከፍቅሮ እንተዘይክኢሉ ከድምዓሉ ኣይክእልን እዩ። ነቲ ሒዝዎ ዘሎ ሞያ መሲሉ ኣብ ዘሰላስሎ ስርሓት ዘሎ ኣድማዕነት ግና ኣዝዩ ውጽኢታዊ እዩ። ልዕሊ ኩሉ ግን ኣብቲ ሞያዊ ስራሕ ከዐውቶ ዝኽእል በቃ ዘበለ ኣፍልጦ ምስ ዝህልዎ ዝያዳ ዓወት ይሓፍስ። ከም ኣገላልጻ ኣቶ ፍቕረ፣ ሞያ ሕክምና ካብቲ ካልእ ሞያታት ፍልይ ዝበለ እዩ። እወ፣ ሕክምና ሓደ መጀመርያ ክትቅበሎ እዩ ዘለካ፣ ክትፈትዎ ክትክእል ኣለካ እቲ ሞያ። ካልኣይ ሕክምና ከዓ ናይ ሕልና ስራሕ እዩ። እንደገና ከዓ እቲ ውፅኢትካ ሻዕ ስለ ትሪኦ ብጣዕሚ ኢኻ ካብ ዓቐን ንላዕሊ ኢኻ ትሕጎስ ወይ ከዓ ትዓግብ። ሕጂ ሕክምና እንታይ ክትብል ከለኻ ናይ ሕልና ስራሕ ኮይኑ ነቲ ተገልጋሊ ወይ ከዓ ነቲ ሕሙም በቲ ዓቕምኻ ኣገልጊልካ ውፅኢታዊ ስራሕ ክትረኽበሉ ከለኻ ካብኡ ንላዕሊ ሓጎስ ወይ ከዓ ሓበን የለን ማለት እዩ። ኣብ ዕለታዊ ጉዕዞና ከነማልኦም ዝግባኣና ባህርያት ሞያዊ ስነ ምግባር ኢልና ንጽውዖም። ምስ ዝተፈላለየ ባህሪ ዘለዎም ሰባት ዘንብሩና ጠባያት ከኣ ዝተፈላለየ ኣሉታን ኣወንታን ውጽኢት ኣለዎም። ሓደ ሞያዊ ድማ ብሉጽ ዘብሎ በቶም ቅኑዓት ስነ ምግባር ንብሎም ዘለና ተቐሊሱ ምስ ዝኸይድ እዩ። እወ፣ ኣነ ሕጂ ክትርጉሞ ከሎ ሓደ ሓኪም መጀመርያ ሰዓቱ ከኽብር ክኽእል ኣለዎ። እቲ ፓንክቹዋሊቲ ዝበሃል ሰዓትካ ኣነ ብጣዕሚ ኣይጻወሮን እየ። ሰዓቱ ክኽብር ክኽእል ኣለዎ። ኣብ ሰዓቱ መጺኡ ንሕሙም ኣብታ ሰዓቱ ከገልግሎ ክኽእል ኣለዎ። ንኣብነት ሰዓት 8 እንድሕር ደኣ ኮይና ሰዓት 8 ሰዓት ትጅምረላ እያ። ሰዓት 8 ጋውን ትቕይረሉ ገለ ዘይኮነሲ ሰዓት 8 መጺኻ፣ ቅድሚኡ መጺኻ ኩሉ ተዳሊኻ ሰዓት 8 ነቲ ተገልጋሊ ናባኻ ኢሉ ዝመጸ ሰብ ክተገልግሎ እዩ ዘለካ። ተቐዳሚት እሳ እያ። ዲሲፕሊን፣ እንደገና ስነ ስርዓት። ሓኪም ኩሉ ግዜ እንታይ ተጻዋሪ ክኸውን ክኽእል ኣለዎ። ስነ ስርዓት ክህልዎ ኣለዎ። ንሕሙም ከኣ እንታይ ይገብር ኣሎ? ጽን ኢሉ ክሰምዖ ክእል ኣለዎ። ሕሙም እኮ ጽን ኢልካ ተሰሚዕካዮ እንድሕር ደኣ ዋህሊልካ እንታይ ማለት እዩ? እቲ ሕማም ባዕሉ እዩ ዝነግረካ። ሕጂ ኣብ ሕክምና ጸገምና እንታይ እያ? ምህዋኽ ኣላትና። ግን ሓደ ሓኪም እንታይ ክኸውን ኣሎ? ተጻዋራይ ክኸውን ኣሎ። ሰማዒ፣ ስቕ ኢልካ ሰሚዕካ እስኪ ከምዚ ኸ፣ ከምዚ ኸ እንዳበልካዮ ነቲ ሕሙም ክትሰምዖ ከለኻ ብጣዕሚ እዩ ዓጊቡ እዩ ዝኸይድ ማለት እዩ። ኣብ ነፍሲ ወከፍ ሞያ ንዝኾነ ሞያዊ ዝምልከት ሞያዊ ሓላፍነት ኢልና ንጽውዖ። ሞያ ሕክምና እውን ካብቲ ካልእ ሞያታት ፍልይ ዝበለ ምስ ምዃኑ፣ ሓደ ሓኪም ንዕኡ ጥራሕ ዝምልከት ከማልኦ ዘለዎ ሞያዊ ሓላፍነት ኣለዎ። ሓደ ምስጢራዊ ክትከውን ክትክእል ኣለካ። ናይ ገዝኡ ነግረካ፣ ኩሉ ምስጢር እዩ ዝነግረካ። ሕጂ ስለ ሓደ እቲ ናቱ ምስጢር ንኻልእ ሰብ ክትነግረሉ የብልካን። ኣርኣያ ምዃን ረኻቢኡ ዝረኽቦ ውጽኢት ወይ ምስክር ናይ ኣብ ሓደ ሞያ ዘለካ ብቕዓት፣ ተገዳስነት፣ ትጉህነት፣ ኣርኣያ ወዘተ ኮይኑ፣ ኣብ ምሕደራ ግዜ፣ ኣቀባብላ ዓሚል፣ ኣብ መሳርሕትኻ ዘለካ ጽልዋን ካልእን ዝልክዕ ምህርቲ ፍረ ጻዕሪ እዩ። ሰዓት ኣኺሉ የለን፣ ነዴታት ከመይ ክንክን ይቕበለን። ኣጆኻ ዝወደይ፣ ብእግዚኣብሄር ትረኽቦ፣ እዚ ትገብሮ ዘለኻ ሰዓት ነዴታት ብጣዕሚ እንኳዕ ትርእዩ። ካበይ ዓድታት እየን ናብዚ ዝመጻ ናብኡ? በዓል ሸኻ እያ እሞ እንታይ ናብዚ ትመጻ? ኣብዚ ይሕሸና። ናብ ፍቕሪ፣ ፍቕሪ እየን ዝብላ። ኣነ ኸዓ ምስኡ ኮይንና፣ ምስዛ ካልኣይተይ እውን ኣላ፣ ወጣሽ ከኣ ካልኣይቲ መኹሰይ ከኣ ኣለሃና፣ ክልቴና ኮይንና ኣብዚኣ ጽቡቕ ኣለኻ። ሰዓት ኣኺሉ የለ፣ ገለ ምንጽርጻር የለ። ብዝመጸት ኣደ 24 ሰዓት ካብ ወረ 7 ፈረቓን ኣትዩ እስካብ 8 ሰዓት ይጸንሓል። ሓንቲ ኣደ መጺኣትካሲ፣ እዚኣስ ሓፍተይ ተትኸውን ኢልካ ክትሕግዛ ክትክእል ኣለካ። ሕጂ እንታይ እዩ? ሓደ ምዕሩይነት ክህልዎ ኣለዎ። ሃይማኖት ብዘየገድስ፣ ብሄር ብዘየገድስ፣ ትምህርቲ ብዘየገድስ፣ እስኻ ነቲ ሕሙም ኩሉ ግዜ ብማዕረ ክትሪኦ ኣለካ። ይንኣስ ይዕበ፣ በቲ እስኻ ክትገብሮ ትኽእል ሓገዝ ክትሕግዞ እዩ ዘለካ። ሕጂ ሓኪም ኩሉ ግዜ እንታይ ኣለዎ? ብማዕረ ክርኢ ይኽእል ኣለዎ። ንኹሉ ሰብ ብማዕረ ክርኢ ይኽእል ኣለዎ። ኣድልዎ ክህልዎ የብሉ። ሕጂ ስኢልካ ካልኣይ ክመጹኻ ከለዉ ከዓ በታ ዝመጹ ክትሪኦም ክትክእል ኣለካ። ክስቶ ዘመደ እዩ፣ ክስቶ ሓወይ እዩ ኢልካ ኣድልዎ ክህልወካ የብሉ። ሕጂ እቲ ኣነ ንኹሉ ሕሙም ዝመጻካ ክተገልግሎ ተኾንካ ብማዕረ ክትሪኦ ክትክእል ኣለካ። ሕብረተሰብ ኤርትራ ዝተፈላለዩ ክብርታት ዝሓቖፈ ሕብረተሰብ እዩ። እዞም ክብርታት እዚኣቶም ብሞያውያን ምስ ዝንጸባረቑ፣ ኣብቲ ንኡስ ወለዶ ናይ ምስራጽ ዘለዎም ታራ ኣዝዩ ዓቢ ይኸውን እሞ፣ ንቐጻሊ እናተወራረሱ ብኩልንትንኡ በቃ ዘበለ ዜጋ ይፈሪ። ኣቶ ፍቕረ እውን ናይ መወለዳን ሓኪም ከም ምዃኑ መጠን ምስ ነብሰ ጾራትን መሳርሕቱን ዘለዎ ርክብ ይበል ዘብል እዩ። ሕጂ እኮ ሕሙም እኳ ጋሻኻ ማለት እኮ እዩ። ዋላ ሓራስ ክትመጽእ ከላ እንታይ መዚኣ ሕጂ ናትካ ጋሻኻ። ሓደ ሰብሲ ጋሻ ናብ ገዛኻ ክመጽእ ከሎ ከመይ ጌርካ ኢኻ ትቕበሎ? ከምኡ ማለት እኮ እዩ። ምስኡ ወላ ሓንቲ ፍልልይ የብሉ። ሕጂ ክትሰምዓ እዩ ዘለካ። ትቑንዞ ድያ ዘላ? እስኻ እኮ ኣብታ ሰዓት እኮ ካልእ ስራሕ የብልካን። እስኻ ንዓኣ ከመይ ጌርካ ትሕግዛ እታ ምስጢር እምበር ካልእ ስራሕ የብልካ፣ ገለ የብልካ። እታ ዘላትካ ሰዓት ግን በታ ዝመጸትካ ኣደ ክሳብ እታ ሰዓትካ ትኣክል ምስኣ ክትማወት እዩ ዘለካ፣ ክትስዋእ ኣላ እዩ ዘለካ። ተተሰዋእ ኢልካ ከዓኒ ትዓግብ። ዋላ ኣብታ ጎና ኣጆኺ፣ ዋላ ኣጆኺ ተኢልካያ ዓባይ ታሽም እያ። ኣጆኺ። እንድሕር ነታ ኣደ ኢግኖር ጌርካያ ግን እንታይ ማለት እዩ ሕጂ? ነታ ኣደ እታ ናትካ ጋሻ ኣይትቐበልካያ ማለት እዩ። ሕጂ እንታይ ማለት እዩ? ዝኾነ ይኹን ክትሰምዓ ትክእል ኣለካ፣ ክትወሃልል እዩ ዘለካ። ኣጆኺ ከምዚ እንድዩ። ብፍላይ በኳር ኮይና ስቕ ኢላ ትቑንዞ፣ ስቕ ኢላ ትጭነቕ። እንታይ ትገብር? ኣጆኺ ከምዚኣ እንድያ፣ ከምዚኣ ኢና፣ ክንሕግዘኪ ኢና ኢልካ ነታ ኣደ ተተባብዓ እዩ ዘለካ። ተተባቢዕካ ልክዕ ከምዛ ምሳኻ ዘላ በቃ። ሽዑ እንታይ ትብል ኣላ? ሓደ ንዓኻ ሕልናኻ ደስ ይብለካ፣ ካልኣይ ከኣ ጥዑይቲ ኣደ ጥዑይ ዕሸል ሒዛ ተገላጊላ ንገዛኣ ትኸይድ ማለት እዩ። ዶክተር ሮቤል ተኽለኣብ ኣብ ንኡስ ዞባ ዓዲ ዃላ ሓላፊ ኣገልግሎት ጥዕና እዩ። ንሞያዊ ኣገልግሎትን ባህርን ኣቶ ፍቕረ ድማ ብኸምዚ ይገልጾ። ኣብ ስርሑ እንድሕር መጺና ከኣኒ ንኹሉ ነቲ ኣሃዱ ወይ ከኣ ነቲ ንጥፈታት ናይ ጥዕና ስድራ ቤትን ኮምን ብዘይ ተጉላባነት፣ ግዜ ከይፈለየ ቀትሪ ይኹን ለይቲ ዋላ ኣብቲ ናይ ምሳ ሰዓታት፣ ኩሉ ግዜኡ ወፍዩ ዝሰርሕ እዩ። እቲ ዝህቦ ኣገልግሎት ብዓይነትን ብብዝሕን ክንሪኦ ከለና ክንጠቕሶ ኣይንኽእልን። ምኽንያቱ እቲ ሰዓታት ሓደ ሰብ ዝሰርሖ ካብ 8 ክሳዕ ፋዱስ እዩ። ካብ ሰዓት 2 ክሳዕ ሰዓት 5 ከዓ እቲ መምርሒ ናይ ኩሉ ዝሰርሓሉ እዩ። ፍቕረ ግን ነዚ ኣይክተሎን እዩ። ዘይክተሎ መንገዲ ከዓኒ ዝኾነ ሰብ ኣብ ዝመፆ ሰዓት ኣገልግሎት ክረክብ ኣለዎ ብዝብል ናይ ውልቆ ሕልናን ናይ ኣሰራርሓ መንፈስን ሕልና እዩ ቀንዲ ዘስርሖ ዘሎ። ብኸምኡ ከዓኒ ብፍሉይ ነቶም ናይ ጥዕና ጎራዙትን መናእሰይን ኣብቲ ናይ ዕረፍቲ ሰዓታቱ ካብ ፋዱስ ክሳብ ሰዓት 2 ዘሎ ፀቕጢ ብዘይብሉ ኣብቲ ናይ ምኽርን ማዕዳን ዝያዳ ፀቒጡ ይሰርሕ ማለት እዩ። ካልእ ብንኡስ ዞባ ደረጃ ዋላ ብሃገር ተጠቃሲ ናይ ምክታል ነብሰ ፁራት እቲአን ተፀበይቲ ንብለን ማለት እዩ። ኣብኡ ብፍሉይ እሱ ሒዝዎን ዘሎ ዓመታዊ ክሳብ ኣማኢት ዝኾና ኣዴታት እናእተወ ግቡእ ክንክን እንዳገበረ ቀሊል ኣይኮነን። ሰብ ካብ ገዛ ውፂኻ ኩሉ ነገር ጌርካ ብጠባይ ሒዝካ ክሳብ ሕርስን ሓንቲ ሕጉስቲ ኣደን ሕጉስ ቆልዓን ጌርካ ክትሰዶ። ስለዚ ነዚ ኩሉ ፕሮግራም እዚ ኣጣሚሩ ብዘይ ዝኾነ ነገር ዝገብረልና ዘሎ ንሱ እዩ ማለት እዩ። ስለዚ ከምኡ ኣብነታውያን ክፈርዩልና ንደሊ፣ ንእሱ ኸ ነቲ ዘለዎ ክዕቅቦን ካብ ዘለዎ ኸ ክዓቢ ናይ ኩላትና ፃዕርን ትምንየትን እዩ ማለት እዩ። ሞያዊ ስነ ምግባር ምስ ነፍሲ ወከፍ ሞያዊ ዝምዕብል ኣብ ናይ ስራሕ ቦታና ነንፀባርቆ ቀዳማይ ረቑሕ ምዃኑ እዩ ዝዝረብ። ስለ ዝኾነ ሓደ ሞያዊ ዕዉት ንምዃን ይዕበ ይንኣስ እቲ ሓሌታዊ ወይ ቁኑዕ ዝኾነ ስነ ምግባር ከንፀባርቕ ኣለዎ። ሕጂ እታ ሚስጢር ከዓ እዚኣ እያ። ሰብ እኮ ዋላ ፕሮፌሰር ኩን፣ ዋላ ዶክተር ኩን፣ ዋላ ነርስ ኩን ብዘይገድስ እንታይ እቲ ተምሃርካዮ ሞያ ከመይ ጌርካ ኣብ ተግባር ተውዕሎ? እስኻ እታ ዝተምሃርካያ ትምህርቲ ከመይ ጌርካ ኣብ ሞያ ተውዕላ? ሕጂ ዋላ ዋርድያ ሕጂ ክኣትዎ ከሎ እቲ ሰብ ናበይ ኢኺ? ደሓን ዲኺ? እንታይ ፀገም ኣለኪ? ናበይ ከፋንወኪ? ናብ መን ኢኺ ደሊኺ? ንመን ኢኺ ክትረኽቢ? ንገዛ ርእሱ ዓብዪ ሞያ እዩ ማለት እዩ። ሕጂ እንታይ እዩ? ኣብቲ ሞያ ኣብቲ ኣካዳሚ ሌቨል ጥራይ ዘይኮናስ በታ ዘላትካ ኮይንካ እንታይ ትገብር? ኣብ ተግባር ከተርእዮ ክትክእል ኣለካ። ስነ ስርዓት፣ ዲሲፕሊን፣ ኣቀባብላኻ፣ እቲ ናትካ ክትገብሮ ትኽእል ኩሉ ግዜ እንታይ ኣብ ሸዓ ክትገብሮ ኣለካ። ንሓደ ሰብ ምስ መፀካ እቲ ክትገብረሉ ትኽእል ሸዓ ክትገብረሉ ክትክእል ኣለካ። ቆፀራ ዘየድሊ ቆፀራ ክትገብረሉ የብልካ። ዘየድሊ ተኣሽሙ ትገብረሉ እታ ክትሕግዞ ትኽእል ጃስት ሸዓ ኣነ ከምዚኣን ከምዚኣን ኢልካ ፅቡቅ ጌርካ ክትፋንዎ ከለካ። እቲ ዝዓበየ ሕጂ እንታይ እቲ ሞያኻ ኣብ ትግባረ ክተርእዮ ክትክእል ኣለካ። እቲ ሞያ ክቡር ስለ ዝኾነ፣ ዝኾነ ሞያ ክቡር እዩ፣ ግን ናይ ጥዕና ብፍላይ ምስ ህይወት ተኣሳሰረ ሰብ ዝኾነ ብግዜን ንዋይን ካልእ ዝትመን ኣይኮነን። ስለዚ እቲ ስፒሪት ወይ ከዓ እቲ መንፈስ ዝገዝኣካ ክሳብ ዝኾነ ንዕኡ ተኸቲሎም እቲ ውሽጦም ዝበሎም እንዳሰምዑ ነቲ ሞያ ኣኽቢሮም ክኸዱ በዚ መዓልቲ ከም ናይ ፍቕሪ ኣብነት ተኸቲሎም ካብኡ ንላዕሊ ክሰርሑ ናተይ ለበዋ እዩ ማለት እዩ። ኣቶ ፍቕረ ነዚ በፂሕዎ ዘሎ ደረጃ ንምብፃሕ ዝኸፈሎ ኩሉ ዓይነት ዋጋ ይረኣየካ እዩ። ካብ ስድራ ቤትካ ሪሕካን ዝኣክል ግዜ ከይሃብካን ንህዝቢ ምግልጋል ምልክት ተወፋይነት እዩ። ኣብዚ በይንኻ ዘይትምርሾ ጉዕዞ ኣብ ጎንኻ ብምዃን ንኣበርክቶኻ ድርዒ ዝኾኑ ኣፍልጦ ዝህቡን ኣካላት ምስ ዝህልውኻ ድማ ዝያዳ ሞራል ትገብር። ኣወጣሽ ተስፋ ማርያም ንልዕሊ 10 ዓመት ኣብ ጎኒ ፍቕሪ ኮይና ዝሰርሐት ናይ ስራሕ ብፀይቱ እያ። ምፅርፃር የለን፣ እንዳተቐበለን ነዘን ኣዴታት ብፅቡቕ ከምዚ ዝበሃል የለን። ንሕና ከማን ቆርብተይ እንዳፈቕረ ደኺምካ ደሓን እንታይ ኣለዎ ኣውጣሽ ነዚ እኳ ኢና ነገልግል ነዚ እኳ ኢና ንሰርሕ እንዳለ ነዘን ኣዴታት ብሳሉ ንሕልና እንዲ እዚ ስራሕ እዚ ዋይ ፍቕሪ ወደይ ኣጆኻ በል ደሓን ዶ እንዳልና ብዝመፃ መፅአን ካብ ገለ ድየን ካብ እንዳ ገርግስ ድየን ካብ ንኩለን እንዳረኣየ ወረ ኮምፒተር እንዳረኣየ ገለ እንዳረኣየ እዚ ምንፅርፃር ጠቕላላ ኣሎ። ምሕጋዝ ከምዚ ዘይተደለየ ጥንሲ ይመፅእ ከምኡ መፂኡ ስድራ ኣኪቡ ኣብ ከመይ መርዓን ኣብ ገለ ፅቡቕ በቃ ፍቕሪ ገይሩ ንስድራ እንዳፀውዐ ንኩሉ እንዳዓደመ ኩሉ እንዳገበረ ኣብ ዕርቅን ኣብ ሰላምን የብፅሖም በቃ። ማለት ሕጂ ከምቲ ዓንቶ ዝበልካ እቲ ሞያ ፈትዎ እንዴ ካልኣይ ብሓገዝ ናይ ስድራ ቤት ምሻለካ ኣምሂሮምና እዮም። ብዘይ ቃል ዓለም ኣምሂሮምና ኣብዚ ብፅሕ ኣብፂሖምና። ካልኣይ ከዓ ብኡ መንፅር ከዓ ነቲ ሞያ ስለ ዝቕበሎ ከዓኒ ምስ መሳርሕተይ እንዳተላዘብኩ፣ ምስ የዕሩኽተይ፣ ምስ ኩሉ፣ ምስ ህዝበይ፣ ምስ ኩሉ እንዳተበልኩ ከዓ ኣምላኽ ይመስገን ኣብዚ ደረጃ ዝበፅሐ ማለት እዩ። ሞያዊ ሓላፍነት ክንብል ከለና ንኹሉ ኣወንዚፍካ ቀዳምነት ነቲ ብሞያኻ እተገልግሎ ሕብረተሰብ ምስራዕ ማለት እዩ። ኣቶ ፍቕረ እውን ወግዒ ሕብረተሰብ ኣይረሓቖን። ብሳላ ፍሕሽው ኣቀባብላ እቲ ዝሰርሓሉ ከባቢ ምስ ስድራ ቤቱ ከም ዘሎ ኮይኑ ይስምዖ ከም ዝነበረ እዩ ዝዛረብ። እወ፣ ሕጂ እንታይ መሲልካ፣ ሕጂ ሓደ ሰብ መጀመርያ ኣብ ስራሕ ዓለም ክዋፈር ከሎ መጀመርያ እንታይ እዩ ዝገብር ዘሎ? ሓደ ምስቲ ህዝቢ። ኣነ ሕጂ ብዝያዳ ሕጂ ንህዝቢ ደራውሽ ደንበላስ ኣዝየ ከመስግኖም ይደሊ። እንደገና ንህዝቢ ጀጃሕ በዓል ሑፃታት ኣዝየ ከመስግኖም ይደሊ። ንህዝቢ ደንቦ ድራን ኣዝየ ከመስግኖም ይደሊ። ንህዝቢ ፋውሊና ከዓኒ ብጣዕሚ እየ ከመስግኖም ይደሊ። ምስኡ ምስኡ ከዓ ንመን ኣለዉ? ሰራዊት ሕጂ ኣብኡ ዝነበሩ ሰራዊት። ምኽንያቱ ሕጂ ዝኾነ ነገር ኣጋጢምካ እሶም እዮም ዝሕግዙና ነይሮም። በዓል መራሒ ክፍለ ሰራዊት በዓል ወዲ ኣቸቶ ሕጂ ይመፁ። ነጋሲ ዝበሃል ነይሩ መራሒ ክፍለ ሰራዊት፣ መራሒ በጠለኒ ሒዝዎ ይመፅእ። እዚኦም ይሕግዙና ይብሉና። እሱ መፂኡ እንታይ ይብለካ? ኣጆኻትኩም ይብለካ። እዚ ሕጂ ሓገዝ እያ ንላዕላ። ንገዛ ርእሶም በዓል ወዲ ብርሃነ ዝበሃሉ ነይሮም። ብዙሓት ብዙሓት ነይሮም። በዓል ለኣከ ብርሃን ኣዘዝቲ ሓይሊ። ኩሎም ንሳቶም ሕጂ ኣብቲ በረኻቲ ምስኣቶም እንታይ ትኸውን? ተሓጋጊዝካ ምስ ሰራዊት ምስ ህዝቢ ተሓጋጊዝካ ፅቡቅ ዕዉት ትሰርሕ ነይርካ። ኣቶ ፍቕረ ምስ ሃማመተአ ብምትሕብባር መንእሰያት ኣብ ምንቃሕን ምውዳብን ብፍላይ ድማ ነቲ ኣብ ስራሕ ዘጋጠሞ ብድሆታት ንምፍዋስ ኣብ ብፆታዊ ርክብ ዝመሓላለፉ ሕማማትን ዘይተደልየ ጥንስን ዓመፅን ኣተኪሩ ዘርእዮ ዘሎ ፃዕሪ እውን ንህርኩትነቱ ዝመስክር ሞያዊ ሓላፍነት እዩ። እቲ ዓብዪ ዘሎ ሕጂ ኣነ ከም ፕሮግራም ሒዝዮ ዘሎ ሕጂ እዚ ኣዶለሰንት ሄልዝ ዝበሃል እዚኣቶም ሕጂ ተምሃሮ መንእሰያት ኣብ ዘይተደለየ ሞያ ንኸይዋፈሩ ትምህርቶም ጥራይ ከፅንዑ ከም ዘለዎም ስጋብቲ ናይ ትምህርቲ ዕላማኦም ዝወድቁ ዝኾነ ስራሕ ኣብ ዘይተደለየ ንኸይወድቁ ሕጂ እንታይ ምክልኻል እዩ። ሕጂ ክትከላኸሎ እንድሕር ደኣ ኮይንካ ኸ እንታይ ኢኻ ክትገብር ዘለካ? ኣብ ትምህርቲ ትረኽቦም ነቶም መንእሰያት ነቶም ቆልዑት ኣብ ትምህርቲ ትረኽቦም። ትምህርቲ ከም ስሩዕ ጌርካ እንታይ ትገብሮ? ትምህሮም ክትክእል ኣለካ። ከም ሓበሬታ ዶክተር ሮቤል ንኡስ ዞባ ዓዲ ዃላ ብኣርባዕተ ትካላት ጥዕናን 12 ኣሃዱታት ጥዕናን ዝቖመ ኮይኑ ንኣስታት 92,000 ህዝቢ ኣገልግሎት ይህብ። እዚ ክንዛረበሉ ዝጸናሕና ብኣቶ ፍቕረ ዝምራሕ ኣሃዱ ጥዕና ኮምን ስድራ ቤትን ሓደ ካብኡ እዩ።